ፕሬዝደንት ግዝያዊ ምምሕዳር ክልል ትግራይ ኣቶ ጌታቸው ረዳ ኣብ ልዕሊ ገለ መራሕቲ ህወሓት ስጉምቲ ከም ዝወስድ ኣፍሊጡ ይርከብ። ግዝያዊ ምምሕዳር ትግራይ ነዚ ፋሉልነት ብትዕግስቲ ክሓልፎ ኣይክእልን። ቅድሚ ሕጂ ምእንቲ ሓድነት ከይዝረግ ልቢ ኣዕቢና ዝሓለፍናዮም እዋናት፣ እቲ ጉጅለ ከም ብሓድሽ ድኽመት ወሲዱ እናሰርሓሉ ምምፅኡ ኣብ ግምት ብምእታው፣ ግዝያዊ ምምሕዳር ትግራይ ኣብ ልዕሊ ኣመራርሓ እዚ ናይ ጥፍኣት ሓይሊ ሕጋዊ ስጉምቲ ምውሳድ ክጅምር እዩ። ኣብዚ ክንዲ ዝፍጠር ዝኾነ ዓይነት ጥፍኣት ብሕታዊ ተሓታቲ እዚ ጉጅለን ኣመራርሑን ምዃኑ ድማ ንመላእ ህዝቢ ትግራይ በዚ ኣጋጣሚ ክንገልጽ ንፈቱ ክብል ኣብ ዘውፅኦ መግለጺ ኣጠንቂቑ ይርከብ። ኣብዚ እዋን እዚ ፖለቲካዊ ጎንፂ ትግራይን ናብ ፍሉይ ስግኣት ጸጥታ ዝተቐየረሉ እዋን፣ ደብረጽዮን ገብረ ሚካኤል ናብ ኣዲስ ኣበባ ኣምሪሑ ይርከብ። ደብረጽዮን ኣብ ኣዲስ ኣበባ ምስ ዝጸንሓሉ ብቐንዱ ምስ ቀዳማይ ሚኒስተር ንምርኻብ ንምዝራብን ዝዓለመ ምዃኑ ይግለጽ ኣሎ። ፕሬዝደንት ግዝያዊ ምምሕዳር ትግራይ ጌታቸው ረዳ ኣብ ልዕሊ ገለ መራሕቲ ህወሓት ስጉምቲ ከም ዝወስድ ተደጋጋሚ ግዜ ምዝራቡ ዝዝከር እዩ። ሎሚ ግን ነቲ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ዘውፅኦም እቲ ግዝያዊ ፕሬዝደንት ካብ መዝነቱ ከም ዝተኣለየን ሓድሽ ካቢኔ ከም ዝመዘዘን ዝገልጽ መግለጺውን ዕላዊ ገይርዎ ክብል ገሊጹ ኣሎ። ግዝያዊ ምምሕዳር ትግራይ ነዚ ፋሉልነት ብትዕግስቲ ክሓልፎም ኣይክእልን። ቅድሚ ሕጂ ምእንቲ ሓድነት ከይዝረግ ኢልና ልቢ ኣዕቢና ዝሓለፍናዮም እዋናት፣ እቲ ጉጅለ ከም ድኽመት ወሲዱ እናሰርሓሉ ምምፅኡ ኣብ ግምት ብምእታው፣ ግዝያዊ ምምሕዳር ትግራይ ኣብ ልዕሊ ኣመራርሓ እዚ ናይ ጥፍኣት ሓይሊ ሕጋዊ ስጉምቲ ምውሳድ ክጅምር ኢሉ ኣሎ። ኣብዚ ከይዲ ንኽፍጠር ዝኾነ ዓይነት ጥፍኣት ብሕታዊ ተሓታቲ ዝኾነ ጉጅለ ኣመራርሕኡ ንምዃኑ ድማ ንመላእ ህዝብና በዚ ኣጋጣሚ ክንገልጽ ንፈቱ ክብል ኣብ ዘውፅኦ መግለጺ ኣጠንቂቑ ኣሎ ኣቶ ጌታቸው ረዳ። እቲ ስጉምቲ እንታይ ምዃኑ ግን እቲ ብቤት ጽሕፈት ፕሬዝደንት ክልል ትግራይ ዝወፀ መግለጺ ኣይነጸረን። ኣብ መንጎ ክልቲኦም መራሕቲ ዝተፈጠረ ዘይምስምማዕ ነቲ ንልዕሊ 30 ዓመታት ኣብቲ ክልል ስልጣን ዝሓዘ ውድብ ህዝባዊ ወያነ ሓርነት ትግራይ ናብ ክልተ ገሚዕዎ ይርከብ። ኣቶ ጌታቸው ረዳ ፕሬዝደንት ግዝያዊ ምምሕዳር ትግራይ ኮይኖም ንኽመርሑ ብውክልና ህወሓት ካብ ዝተዋህቦም ሓላፍነት ዝተለዓሉ ኮይኖም፣ ከመይን ብመንን ከም ዝትክኡ ምስ መንግስቲ ፌደራልን ዝምልከቶም ኣካላትን ብምርዳእ ክፍጸም እዩ ይብል እቲ ትማሊ ዝወፀ መግለጺ። መሰረት ስምምዕ ፕሪቶርያ ዝቖመ ግዝያዊ ምምሕዳር ትግራይ ህወሓት ዝተዓብለለ ኮይኑ፣ ውሽጣዊ ፖለቲካዊ ቅልውላው ናይቲ ውድብ ናብ ዘይምርግጋእ ኣእትይዎ ከም ዘሎ ይፍለጥ። ኣብ ዝሓለፈ ወርሒ ነሓሰ ብዶክተር ደብረጽዮን ዝምራሕ ክፋል ናይቲ ውድብ ብቦርድ መረጻ ኢትዮጵያ ሕጋዊ ኣፍልጦ ዝተነፍጎ መበል 14 ጉባኤ ምክያዱ ዝዝከር እዩ። ብኣንጻሩ ኣቶ ጌታቸው ረዳ ዝመርሖ ጉጅለ ዘይሕጋዊ እዩ ብምባል ነቲ ጉባኤ ተቃዊምዎ እዩ። እቲ ጉባኤ ነቲ ተቃዋሚ ወገን ብምእንጋድ ሓድሽ ምክትል ኣቦ ወንበር ዝርከቦም ሓደስቲ መራሕቲ ውድብ ከም ዝመረጸ ዝዝከር እዩ። እቲ ጉባኤ ዘካየደ ወገን 50.1 ብጽሒት ግዝያዊ ምምሕዳር ናይ ህወሓት እዩ ብምባል ስልጣን ንምቁጽጻር ዝፍትን ዘሎ። ኣብቲ ትማሊ ዘውፅኦ መግለጺ ዶክተር ኣብርሃም ተኸስተን ኣቶ ኣማኑኤል ኣሰፋን ዝርከብዎም ሸውዓተ ኣባላት ካቢኔ ከምኡውን ሽዱሽተ ኣመሓደርቲ ዞባታት ከም ዝተሸሙ ይጠቅስ ኣሎ። ካብ ክልላዊ ዞባዊ ሓላፍነት ከም ዝወረዱ ብስም ዝጠቐሶም ካልኦት መራሕቲ እውን ኣብቲ ዘውፅኦ ዝርዝር ኣስማት ሰፊሮም ይርከቡ። ብዙሓት ኣባላት ማእከላይ ኮሚቴ ዝርከብዎ ጉጅለ ጌታቸው ረዳ ብወገኑ ኣካል ህወሓት ምዃኖም ብምንጻር ነቲ ውድብ ንምዕራይ ዝዓለመ ዝበሎ ተኸታታሊ ኣኼባታት ከካይድ ምጽንሑ ይፍለጥ። እቲ ምስ ካልኦት መሻርክቲ ወሳኒ ስልጣን ተቋጺሩ ዝርከብ ጉጅለ ጌታቸው ንገለ ደገፍቲ ጉጅለ ጉባኤ ካብ ሓላፍነት ምስንባቱ እውን ካብቲ ተጻራሪ ወገን ሓያል ነቐፌታ ኣስዒብሉ ነይሩ እዩ። ክልቲኦም ጉጅለታት ህወሓት ኣብ ዝሓለፈ ኣዋርሕ ደገፍ ህዝቢ ንምርካብ ከካይድዎ ኣብ ዝጸንሑ ጎስጓሳት እቲ ኣብ መንጎ ክልቲኦም ወገን ተፈጢሩ ዘሎ ምትፍናን ናብ ዘየድሊ ጎነጽ ከየምርሕ ሓለፍቲ ጸጥታ እቲ ክልል ክምሕጸኑ ምጽንሖም ይዝከር። ኣብ ፈለማ ወርሒ መስከረም ብክልቲኡ ወገን ዝውሰዱ ዘለዉ መንግስቲ ምዕራይ ዘሎ ድሌት ይኹን በቲ ካልእ ገጽ ዝውሰድ ዘሎ ምምሕዳራዊ ስጉምትታት ሙሉእ ብሙሉእ ጠጠው ክብሉ ሓላፊ ጸጥታ ትግራይ ጀነራል ታደሰ ወረደ ጸዊዑ ምንባሩ ይዝከር። ግዝያዊ ምምሕዳር ትግራይ ድሕሪ እቲ ኣብ ደቡብ ኣፍሪቃ ዝተፈረመ ቀዋሚ ስምምዕ ምቁራጽ ተጻብኦታት ኲናት ትግራይ ብውሳነ ቤት ፍርዲ ፌደሬሽን ኢትዮጵያ ዝተመስረተ እዩ። ኣብ መጋቢት 2023 ቀዳማይ ሚኒስትር ኣብይ ኣሕመድ ኣቶ ጌታቸው ረዳ ፕሬዚደንት ናይቲ ግዝያዊ ምምሕዳር ክኸውን ከም ዝመዘዞ ብወግዒ ኣፍሊጡ እዩ። ኣቶ ጌታቸው ኣብቲ ክልል ዝንቀሳቐሱ ፖለቲካዊ ሓይልታት ዘረጋግጽን ኣሳታፍን ዝኾነ ምምሕዳር ንምቋም ሓላፍነት ከም ዝተዋሃቦ እውን ይዝከር። ብዘይካዚ ሓያለ ኣባላት ህወሓት ዘይኮኑን ኣብቲ 2 ዓመት ዝቐጸለ ደማዊ ኲናት ወሳነ ተራ ዝነበሮምን ወታደራውን ኣዘዝቲ ኣካል ናይቲ ምምሕዳር ኮይኖም እዮም። ምክትል ፕሬዚደንት ዝኾኑ ሌተናል ጀነራል ታደሰ ወረደ፣ መዘንኡ ጀነራል ጻድቃን ገብረትንሳኤን ገለ ካብኦም እዮም። ነዚ ተኸቲሉ ኣቦ ወንበር ካልኦት ሓለፍቲ ግዜያዊ ምምሕዳር ትግራይ ውድብ ደብረጽዮን ንምእላይ ስልጣን ከም ዘይብሉን ክሳብ ሶኒ ምሸት ምስ ፌደራል መንግስቲ ኣብዚ ጉዳይ ዘተ ከም ዘይነበረን ገሊጹ ይርከብ። ብዶክተር ደብረጽዮን ገብረ ሚካኤል ዝምራሕ ክንፊ ህወሓት ትማሊ ኣብ ዘውፅኦ መግለጺ ስልጣን ፕሬዚደንት ግዜያዊ ምምሕዳር ትግራይ ከም ዘልገሰ ኣፍሊጡ እዩ። ተወሳኺ እቲ ጉጅለ ንሓላፊ መን ክቕይሮ ከም ዘለዎ ግን ምስ መንግስቲ ፌደራል ይዘራረብ ከም ዘሎ ኣፍሊጡ ይርከብ። ጉጅለ ደብረጽዮን 13 ኣባላት ካቢኔ ሚኒስትራት፣ ሓለፍቲ ኣብያተ ጽሕፈትን ኣካየድቲ ዞባን ካብ ስልጣኖም ከም ዝተኣለዩ፣ ካልኦት መራሕቲ ድማ ንምትካእ ከም ዝተመደቡን ካብ ስልጣኖም ዝተኣለዩ ሰባት ክመርሕ ከም ዘይክእሉን ጠቒሱሎም። ጉጅለ ነቶም ካብ ስልጣን ዝተኣለዩ መራሕቲ ንምትካእ ዝተመዙ ሓለፍቲ ዝርዝር ኣፍሊጡ ይርከብ። ካብቶም ናብ ካቢኔ ሚኒስትራት ተመዚዞም ዝተባህሉ ቦርድ መረጻ ኣማኑኤል ኣሰፋ ምክትል ኣቦ ወንበር ዝርከቦም እዮም። ብኻልእ ወገን ድማ እዚ ዕልዋ መንግስቲ እዩ ብምባል እቲ ጉጅለ ስርዓት ኣልቦነት ንምዝርጋሕን ህውከት ንምፍጣርን ይንቀሳቐስ ከም ዘሎ ብምሕባር፣ ህዝቢ ኣብ ልዕሊ ኣመራርሓ ናይዚ ጉጅለ ሕጋዊ ስጉምቲ ክወስድ ከም ዝጅምርን ንዝበጽሕ ዝኾነ ይኹን ጉድኣት እዚ ጉጅለን መራሕቱን ብሕታዊ ተሓተትቲ ምዃኖም ክግንዘቡ የተሓሳስብ ክብል ገሊጹሎም። ናጻ እየ ዝብል ኣመራርሓ ሓይልታት ጸጥታ ትግራይ ብሰንኪ ተገራጫዊ መግለጺ ክልቲኦም ውድባት ኣብቲ ክልል ዝኾነ ዓይነት ዕግርግር ጸጥታዊ ጸገማትን ከም ዘይጻወር እውን ኣጠንቂቑሎም። እቲ ብደብረጽዮን ገብረ ሚካኤል ዝምራሕ ውድብ መተካእታ ግዜያዊ ምምሕዳር ጌታቸው ረዳን ካልኦት ኣመራርሓን ንምርካብ ምስ መንግስቲ ፌደራል ይዘራረብ ከም ዘሎ እንተገለጸ እኳ፣ ብመሰረት እቲ ገለጻ ግን ስጋብ ሕጂ ተዘራሪቡ ድዩ ተዘራረበን መን ኢኸ ኣብ ናይ ጌታቸው ረዳ ዝትክእ ክሳብ ሕጂ ኣይተፈልጠን። ኣብዚ እዋን እዚ ፖለቲካዊ ጎንፂ ትግራይ ናብ ፍሉይ ስግኣት ጸጥታ ዝተቐየረሉ እዋን ደብረጽዮን ገብረ ሚካኤል ናብ ኣዲስ ኣበባ ኣምሪሑ ይርከብ። ደብረጽዮን ኣብ ኣዲስ ኣበባ ዝጸንሓሉ ብቐንዱ ምስ ቀዳማይ ሚኒስተር ንምርኻብን ንምዝራብን ዝዓለመ ምዃኑ ይግለጽ። ዝኸበርኩም ተኸታተልቲ፣ ንሎሚ ዘዳለኹ መደብ እዚ ነይሩ። ኣብዛ ዩቲዩብ ቻናልና ሳብስክራይብ ብምግባር ስድራና ንክትኾኑ ብኣኽብሮት ሓተኩም።